ሰላምታና ተቐበሉ። ፈነወና ኣብ ምክትታል እትርከቡ ዝኸበርኩም ተዓዘብትና ከመይ ትውዕሉ? ንሎሚ ሶኒ 2 ለካቲት ፍርቂ መዓልትን ፈረቓን ዝተዳለወ ሃገራውን ኣህጉራውን ዜናታት ሒዘልኩም ቀሪበ ዘለኹ ማክዳ ሓጎስ እየ። ንምክትታልኩም ብኽብሪ እናዓደምኩ ብቐንዲ ኣርእስተ ዜና ፍለም። ማሕበር ሓካይም ኤርትራ መበል 27 ዓመታዊ ጉባኤ ብምቅናዕ ሓድሽ ፕረዚደንትን ፈጻሚት ሽማግለን መሪጹ። ኣብ ዓሰብ ኣብ ኣገዳስነትን መምርሒታትን ካደስትራዊ ምዝገባ ዘተኮረ ኣስተምህሮ ተዋሂቡ። ኣብ ዞባ ዓንሰባ ትካላት ንድሕነትን ጥዕናን ሰራሕተኛታት ቀዳምነት ክህባ መዘኻኸሪ ቀሪቡ። ላዕለዋይ ሃይማኖታዊ መራሒ ኢራን ኣሜሪካ ኣብ ልዕሊ ሃገሩ እተካይዶ መጥቃዕቲ ጠንቂ ዞባዊ ግጭት ከም ዝኸውን ኣጠንቂቑ። ሸሞንተ ሃገራት እስላም ነቲ እስራኤል ኣብ ወሽመጥ ቃዛ ትፍጽሞ ዘላ ምጥሓስ ስምምዕ ምቁራጽ ተኹሲ ብትሪ ኮኒነን። ኣባል ሃገራት ኦፔክን መሻርኽተንን ኣብ ፍርያት ክገብርኦ ንዝጸንሓ ወሰኽ ክውንዝፍኦ ምዃነን ኣፍሊጠን። ዝርዝር ዜና። ማሕበር ሓካይም ኤርትራ መበል 27 ዓመታዊ ጉባኤ ብምቅናዕ ሓድሽ ፕረዚደንትን ፈጻሚት ሽማግለን መሪጹ። ጋዜጠኛ ሳሙኤል ሃብተ ሚካኤል ዘዳለዎ ዜናዊ ጸብጻብ ኣሎ። ገረመስቀል ገረዝግሄር ከቕርቦ እዩ። ማሕበር ሓኻይም ኤርትራ መበል 27 ዓመታዊ ጉባኤኡ ብ31 ጥሪ ኣብ ኣስመራ ሆቴል ኣስመራ ፓላስ ኣቃኒዑ። ፕረዚደንት እቲ ማሕበር ዶክተር ምስማይ ገብረሂወት ኣብ ዘስምዖ መኽፈቲ ቃል፣ እቲ ኣጋጣሚ ኣባላት ተመክሮ ክለዋወጡ፣ ኣብ መጻኢ መደባት ክዝትዩ፣ ከምኡ እውን ንጥፈታት እቲ ማሕበር ክምርምሩን ክኽልሱን ዝሕግዝ ባይታ ከም ዝኾነ ገሊጹ። እቲ ማሕበር ንጥፈታቱን መጽናዕቱን ዝዝርግሓሉ መርበብ ሓበሬታ ምውጽኡ፣ ሞያዊ ዓቕሚ ኣባላት ንምምዕባል ዝሕግዝ ኣኼባታት ምውዳቡ፣ ከምኡ እውን ኣስተምህሮኣዊ ጎስጓሳት ህዝባዊ ጥዕና ምክያዱ ኣብ ዝሓለፈ ዓመት ካብ ዝተተግበሩ ቀንዲ መደባት ከም ዝኾኑ ኣብሪሁ። ኣብቲ ጉባኤ ፍርያምነት ደቂ ኣንስትዮን ምስኡ ዝተኣሳሰር ጉዳያትን፣ ተደጋገምቲ ተርእዮታት መጥባሕቲ ዓይኒ፣ ክሊኒካውን ራዲዮግራፊያውን ባህርያት ዘይንቡር ኣዕጽምቲ ናጽላታት፣ ኣገዳስነት ምርምር ኣብ ሞያ ሕክምና፣ መጻኢ ኣንፈት እቲ ማሕበር፣ ኤሌክትሮኒካዊ ሕክምናዊ ሰነድ፣ መርመራ ስርዓተ ምስትንፋስ፣ ገምጋም ደረጃ ንቕሓት ወለዲ ኣብ ጨዳድ ከንፈርን ትንሓግን፣ ከምኡውን ፍሉይ ክስተት ሕማም ዓሶን ንምልላዩ ዝተሓልፈ ሕክምናዊ መስርሕን ዝብሉ መጽናዕታዊ ወረቓቕትን መግለጽታትን ቀሪቦም። ተጋባእቲ ድሕሪ ዘካየድዎ ዘተ፣ ተሳትፎ ኣባላት ዝድንፍዓሉ መዳያት ክሕይል፣ ምስ ካልኦት ማሕበራት ዘሎ ርክባትን ዝምድናታትን ድማ ክድልድል ብምልባው፣ ኣብ ውጥን መደባት ስራሕ 2026 ዘትዮም። ኣብ መወዳእታ፣ ፕረዚደንትን ኣማኸርትን ዝርከብዋ ሓዳስ ፈጻሚት ሽማግለ መሪጾም። ማሕበር ሓኻይም ኤርትራ ኣብ 1983 ኣብ እዋን ሓርነታዊ ቃልሲ ከም ዝተመስረተ ሰነዳቱ የነጽር። ቤት ጽሕፈት ካዳስተር ኣብ ዞባ ደቡባዊ ቀይሕ ባሕሪ ንመሻርኽቲ ኣካላት መንግስትን ግንባርን ኣብ ኣገዳስነት ካዳስትራዊ ምዝገባን መምርሒታቱን ዘተኮረ ኣስተምህሮ ብ28 ጥሪ ኣብ ከተማ ዓሰብ ወዲቡ። ኣብ ሚኒስትሪ መሬት፣ ማይን ኣከባብን ዋና ዳይሬክተር ክፍሊ ካዳስተር ኣቶ ሃብተሚካኤል ወልደገርግስ ንራእይን ተልእኾን ቤት ጽሕፈት ካዳስተር፣ ንትርጉምን ኣገዳስነትን ካዳስትራዊ ምዝገባ፣ ንትሕዝቶ ኣዋጅ ምዝገባ ቁጽሪ 95/1997፣ ዓይነታት ምዝገባን ዘድልዩ ሰነዳትን፣ ከምኡውን ኣብ እዋን ምዝገባ ኣተኩሮ ዘድልዮም ጉዳያት ኣብ ዝብል ኣርእስትታት ሰፊሕ መብርሂ ሂቡ። ቤት ጽሕፈት ካዳስተር ኣብ ምእካብ ግብርን ምሕደራን መሬት፣ ከምኡውን ኣብ ምውሓስ መሰልን ዋንነትን ጥራይ ከይተሓጽረ፣ ምምዝጋብ መሬት ኣብ ልዕሊ መሬት ዝሰፈረ ቀዋሚ ንብረትን ኣብ ዝህቦ መሰላትን ግቡኣትን፣ ከምኡውን ምስግጋር ቀዋሚ ንብረት ኣብ ምምዝጋብ ከም ሃገራዊ መወከስን ውሕስነትን ከም ዘገልግል ኣብሪሁ። ኣቶ ሃብተሚካኤል ኣብ መወዳእታ፣ ቅድሚ ናጽነት ንዝተሰርሐ ኣባይቲ ህላወ ደብተር ዋንነት ሊብሬቶ ኮሚሽን ኣባይቲ ከም ዘድሊ ብምጥቃስ፣ መሸጣ፣ ውርሻን ህያብን ኣብ ውሽጢ ሃገር ዝርከብ ንብረት ድማ ብዝምልከቶ ኣብያተ ፍርዲ ከም ዝውሰን ኣነጺሩ። ኣብ ምምሕዳር ዞባ ደቡባዊ ቀይሕ ባሕሪ ዋና ዳይሬክተር ክፍሊ ህንጻዊ ልምዓት ኣቶ ተስፋማርያም ዮሃንስ ብወገኑ፣ ካዳስትራዊ ምዝገባ ብሸለልትነት ክተሓዝ ስለ ዘይግባእ፣ ንቕሓት ተገልገልቲ ንምብራኽ ቀጻሊ ኣስተምህሮ ክውደብ ኣዘኻኺሩ። ኣብ ዞባ ዓንሰባ ኣስራሕቲ ንድሕነትን ጥዕናን ሰራሕተኛታት ኣብ ቦታ ስራሕ ንዝምልከቶ መምርሒታትን መምዘኒታትን ተኸቲሎም ክኸዱ መዘኻኸሪ ቀሪቡ። ወኪል ኤሪና ተስፋንጌል ገብረየስ ዘዳለዎ ጸብጻብ ኣሎ፣ እልልታ ሃብተማርያም ከተቕርቦ እያ። ኣብ ዞባ ዓንሰባ ድሕነት ሰራሕተኛታት ኣብ ቦታ ስራሕ ቀዳምነት ንኽወሃቦ፣ ኣፍልጦ ሰራሕተኛታትን ኣስራሕትን ክዓቢ ከም ዝግባእ ኣብ ጨንፈር ሚኒስትሪ ዕዮን ማሕበራዊ ድሕነትን ሓላፊ ኣሃዱ ዕዮ ኣቶ ጸሃየ ሓጎስ ኣዘኻኺሩ። ምሕላው ድሕነት ጸጋ ሰብ መሰረታዊ መሰል ሰራሕተኛ ምርግጋጽ እዩ ዝበለ ኣቶ ጸሃየ፣ ማእከል ስትራተጂ ልምዓት ዝኾነ ሰራሕተኛ ድሕነቱ ምስ ዝረጋገጽ፣ ኣብ ምብራኽ ኣፍራይነት ልዑል ኣበርክቶ ስለ ዘለዎ፣ ኣስራሕቲ ኣተኩሮ ክህብዎ ከም ዝግባእ ገሊጹ። ኣብ ኣዋጅ ሕጊ ዕዮ ዓንቀጽ 143 ቁጽሪ 3፣ ድሕነት ኣብ ቦታ ስራሕ ክረጋገጽ፣ ከምኡ እውን ትካል ንሰራሕተኛን መስርሕ ስራሕን ውሑስ ኮይኑ ክዋደድ ከም ዝግደድ ዝሓበረ ኣቶ ጸሃየ፣ ሓደጋ ወዝቢ ዘጋጥም ክስተት እኳ እንተኾነ፣ ብዝግበር ቅድመ ምድላዋት ንምቁጽጻሩ ወይ እውን ናብ ዝተሓተ ደረጅኡ ንምውራዱ ከም ዝከኣል ኣነጺሩ። ኣብ መወዳእታ ድማ፣ ኣስራሕቲ ንድሕነትን ጥዕናን ዝምልከቱ መምርሒታትን መምዘኒታትን ተኸቲሎም ክኸዱ፣ ውልቃዊ መከላኸሊ ናውቲ ክቕርቡን ንኣጠቓቕምኡ ዝምልከት ስልጠና ክህቡን ቀጻሊ ምክትታል ክገብሩን ተማሕጺኑ። እቲ ኣሃዱ ኣብ 2025 ቁጽጽር ካብ ዝገበረለን ልዕሊ 900 ትካላት፣ እተን 164 ጥራይ ብተዛማዲ ንሞያዊ ድሕነትን ጥዕናን ኣማሊአን ከም እተረኽባ ብምሕባር፣ ዝተረፋ ሓበሬታ፣ መጠንቀቕታን መቕጻዕትን ከም እተዋህበን ሓቢሩ። ብዘይካዚ፣ ኣብ ከተማ ከረንን ሓጋዝን ክልተ ናይ ስራሕ ሓደጋታት ከም ዘጋጠመ፣ እንተኾነ ኣብ ህይወት ሰብ ዝወረደ ጉድኣት ከም ዘይነበረ ገሊጹ። ባሕርና መጻኢና ብዝብል ቴማ ብ28 ጥሪ ኣብ ወደባዊት ከተማ ባጽዕ ዝተኸፍተ ቅነ መንእሰያት ሃማመተኤ ዞባ ሰሜናዊ ቀይሕ ባሕሪ ብ31 ጥሪ ብክብ ዝበለ ስነ ስርዓት ተቓኒዑ። ኣብዚ ባህላዊ፣ ትምህርታውን ስፖርታውን ውድድራት ከምኡውን ምህዞ፣ ሰንዓን ቅብኣን ዘጠቓለለ ቅነ ካብ ትሽዓተ ንኡስ ዞባታት ዝተዋጽኡ 500 መንእሰያት ተሳቲፎም። ኣብቲ መዛዘሚ ስነ ስርዓት ሓላፊ ፖለቲካን ውዳበን ሃማመተኤ ዞባ ሰሜናዊ ቀይሕ ባሕሪ መንእሰይ ሱሌማን ዩሱፍ፣ ምኹስኳስን ምምእዛንን መንእሰያት ይጽንሓለይ ዘይበሃሎ ሓበራዊ መድረኻዊ ዕማም ምዃኑ ብምጥቃስ፣ ኣብዚ መዳይ እዚ ዝግበር ኩሉ መዳያዊ ወፍሪ ኣድማዕነት ንኽህልዎ ኣብ መደባት ንቕሓትን ውዳበን ብዝለዓለ ክስራሕ ኣተሓሳሲቡ። ኣቦ ወንበር ሃማመተኤ ኣቶ ሳልሕ ኣሕመዲን ብግድኡ፣ ንኣገዳስነት ናይቲ ቅነ ኣብ ምልውዋጥ ተመክሮን ምምእዛን ሓባራዊ መጻእን ብምጥቃስ፣ ንዓወትን ድምቀትን ናይቲ ቅነ ኣበርክቶ ንዝገበሩ ወገናት ኣመስጊኑ። ኣመሓዳሪት ዞባ ሰሜናዊ ቀይሕ ባሕሪ ወይዘሮ ኣስመረት ኣብርሃ ድማ፣ ታሪኽ ኤርትራ ታሪኽ መንእሰያት ስለ ዝኾነ፣ ውዳቤታቶም ኣሐይሎም ብንቕሓት ክዋስኡ ኣዘኻኺራ። ኣብ መወዳእታ፣ ኣብቲ ክካየድ ዝቐነየ ውድድራት ንዝተዓወቱ መንእሰያትን ንኡስ ዞባታትን ሽልማት ክዕደል እንከሎ፣ ንኡስ ዞባ ባጽዕ ንካልኣይ ግዜኣ ጎብለል ኮይና። እቲ ኣጋጣሚ ብመንእሰያት ንኡስ ዞባታትን ቀያሕቲ ዕምበባን ዝቐረበ ባህላውን ስነ-ጥበባውን መሰናድኦታት ደሚቑ ነይሩ። መንእሰያት ንኡስ ዞባ መንደፈራ ናብ ቦታ ልምዓት ዝውደብ ናይ ምብጻሕ መደባት፣ ኣፍልጦን ንቕሓትን መንእሰያት ብፍላይ ከኣ ናይ ተምሃሮ ኣብ ሃገራዊ መደባት ብምዕባይ ባህሊ ዓያይነት ንኸስርጹ ዝድርኽ ተበግሶ ስለ ዝኾነ ዝያዳ ክድፋኣሉ ተላብዮም። ንሳቶም ነዚ ዝገለጹ ብ29 ጥሪ ኣብ ሓልሓለ ንኡስ ዞባ ድባርባ ብኮርፖሬሽን ጥሪትን ዘራእትን ዝካየድ ዘሎ ልምዓታዊ ንጥፈታት ኣብ ዝተዓዘብሉ እዋን እዩ። እቶም መንእሰያት ፕሮጀክት ልምዓት ጸባን ውጽኢቱን፣ ንጥፈታት ምርባሕ ከብቲ፣ ልምዓት ሓምላይ ምግብን ፍረታትን፣ ከምኡውን ምድላው ባህርያዊ ድኹዕን ኣብ ዝተዓዘብሉ ብኣካየድትን ክኢላታትን መብርሂ ተዋሂብዎም። ሓላፊ ቤት ጽሕፈት ሃማመተኤ ኣብቲ ንኡስ ዞባ መንእሰይ ሳልሕ መሓመድ ስዒድ፣ ናብ ቦታ ልምዓትን ታሪኻዊ ቦታታትን ዝውደብ ዑደት ኣብ ንቕሓትን ተበግሶን መንእሰያት እወታዊ ጽልዋ ስለ ዘሕድር፣ ኣብ መጻኢ ብስሩዕ ክስርሓሉ ምዃኑ ሓቢሩ። ኣብ መወዳእታ፣ ተሳተፍቲ ዝውደብ ዑደታት ገስጋስ ሃገራዊ መደባት ብግብሪ ንምዕዛብን ቱሪዝማዊ ጸጋታት ንምልላይን ሓጋዚ ተራ ስለ ዘለዎ፣ ኣብ ዝተፈላለየ ጽላታት ንዝርከቡ መንእሰያት እውን ክውደብ ኣዘኻኺሮም። መደባት ስፖርታዊ ንጥፈታት ዓመተ ትምህርቲ 2024/2025 ንኡስ ዞባ ሰረጀቓ ብ31 ጥሪ ብክብ ዝበለ ስነ ስርዓት ተዛዚሙ። ኣብቲ ውድድራት ጉያን ኩዕሶ እግርን ዘጠቓለለ መደባት 28 ዓድታት ብክልቲኡ ጾታ ክሳተፉ ከለዉ፣ ኣብ ኩዕሶ እግሪ ኣብ መንጎ እምባደርሆን በለዛን ዝተኻየደ ናይ ዋንጫ ግጥም ብዓወት እምባደርሆ ተዛዚሙ። ዋና ዳይሬክተር ክፍሊ ባህልን ስፖርትን ዞባ ማእከል ኣቶ ኣስመሮም ጸጋብርሃን ኣብ ዘስምዖ ቃል፣ እቲ ውድድራት ዕቑር ጸጋታት ናይቲ ንኡስ ዞባ ንምጉላሕ ንምጉላሕ ሓጋዚ ምዃኑ ብምጥቃስ፣ ኩሎም መሻርኽቲ ብዝለዓለ ክዋስእሉ ተላብዩ። ኣመሓዳሪ ንኡስ ዞባ ሰረጃ ኣቶ ክፍለማርያም ገብረመስቀል ብወገኑ፣ ንዞባኦምን ሃገሮምን ዘስምዩ ተወዳደርቲ ንምፍራይ ኣብ ዝካየድ ጻዕሪ፣ ኣመሓደርቲ ከባቢ ኣበርቲዖም ክጽዕሩ ተማሕጺኑ። ኣብ መወዳእታ ንዕዉታት ሽልማት፣ ንካልኦት ድማ ናይ ምስጋናን ተሳትፎን ወረቐት ተዓዲሉ። ሓላፊ ስፖርት ናይቲ ንኡስ ዞባ መምህር ምስግና ሓጎስ፣ መደባት ስፖርት ዓመተ ትምህርቲ 2025/2026 ኣብ መፋርቕ ወርሒ ለካቲት 2026 ከም ዝጅመር ሓቢሩ። ዝስዕብ ዜና ሃገራት ወጻኢ እዩ። ንምክትታልኩም ደጊመ ብኽብሪ ዕድም። ኣብ ዜና ወጻኢ፣ ላዕለዋይ ሃይማኖታዊ መራሒ ኢራን ኣያቶላህ ዓሊ ኻሚኒ፣ ኣሜሪካ ኣብ ልዕሊ ሃገሩ እተካይዶ ዝኾነ መጥቃዕቲ ጠንቂ ሰፊሕ ዞባዊ ግጭት ከም ዝኸውን ኣጠንቂቑ። ኣያቶላህ ዓሊ ኻሚኒ ትማሊ 1 ለካቲት ብምኽንያት መበል 47 ዝኽሪ ምምስራት ሓለዋ ሰውራ ኢራን ኣብ ዘስምዖ መደረ፣ ኢራን መበገሲ ናይ ዝኾነ ግጭት ከም ዘይትኸውን፣ እንተኾነ ግና ኣብ ልዕሊኣ ንዝካየድ መጥቃዕቲ ተሪር መልሰ ግብሪ ከም እትህበሉ ኣነጺሩ። ኣመሪካ ንሰፊሕ ጸጋታት ነዳድን ተፈጥሮኣዊ ጋዝን ኢራን ኣብ ትሕቲ ቁጽጽራ ንምእታውን ዕብለላኣ ንምርግጋጽን ትንቀሳቐስ ከም ዘላ እቲ ሃይማኖታዊ መራሒ ብተወሳኺ ወቒሱ። ኣያቶላህ ዓሊ ኻሚኒ ብዘይካዚ፣ እቲ ኣብ ቀረባ እዋን ኣብ ሰፊሕ ክፋል ሃገሩ ዝካየድ ናዕብን ዕግርግርን ብናይ ደገ ሓይልታት ዝተሃንሰ፣ ዝተደገፈን ዝተመወለን ፈተነ ዕልዋ መንግስቲ ከም ዝነበረ ገሊጹ። እዚ ምዕባለታት እዚ ዝኽሰት ዘሎ፣ ፕረዚደንት ዶናልድ ትራምፕ ናብ ዞባ ማእከላይ ምብራቕ ነፈርቲ እትስከም ዓርሞሸሽ መርከብ ውግእ ድሕሪ ምልኣኹ፣ ኣብ መንጎ ኢራንን ኣሜሪካን ዝጸንሐ ምትፍናን መሊሱ ከም ዝኸረረ ኣብ ዝግለጸሉ ዘሎ እዋን እዩ። እዚ ከምዚ ኢሉ እንከሎ፣ ፕረዚደንት ዶናልድ ትራምፕ ትማሊ 1 ለካቲት ምስ ኢራን ኣብ ሓድሽ ስምምዕ ንምብጻሕ ተስፋ ከም ዘለዎ ገሊጹ። ኢራን ኣብ ጉዳይ ኒክለሳዊ መደባታ ምስ ኣሜሪካ እንተዘይተሰማሚዓ፣ ኣብ ልዕሊኣ ወታደራዊ ስጉምቲ ከም ዝወስድ እዩ ፕረዚደንት ትራምፕ ዘጠንቅቕ ዘሎ። ብኻልእ ወገን፣ ባይቶ ኢራን ንሰራዊት 27 ኣባል ሃገራት ኤውሮጳዊ ሕብረት ከም ሽበራውያን ጉጅለታት ክብል ሰይምዎም። እቲ ስጉምቲ መልሰ ግብሪ ናይቲ ኤውሮጳዊ ሕብረት ንሓለዋ ሰውራ ኢራን ኣብ ዝርዝር ሽበራውያን ጉጅለታት ንምእታው ዝወስዶ ውሳኔ ከም ዝኾነ እዩ ዝግለጽ ዘሎ። ብዘይካዚ፣ ኣባላት ባይቶ ኢራን ኣብ ልዕሊ ኤውሮጳዊ ሕብረት ተወሳኺ ዲፕሎማሲያዊ ስጉምትታት ንምውሳድ ይዘራረቡ ከም ዘለዉ ተቓሊሑ። ሸሞንተ ሃገራት እስላም ነቲ እስራኤል ኣብ ወሽመጥ ቃዛ ትፍጽሞ ዘላ ተደጋጋሚ ምጥሓስ ስምምዕ ምቁራጽ ተኹሲ ብትሪ ኮኒኖንኦም። ሚኒስተራት ጉዳያት ወጻኢ ቱርኪ፣ ግብጺ፣ ዮርዳኖስ፣ ኢንዶኔዥያ፣ ፓኪስታን፣ ስዑዲ ዓረብን ቀጠርን ትማሊ 1 ለካቲት ኣብ ዘውጽእዎ ሓበራዊ መግለጺ፣ ተግባራት እስራኤል ወጥሪ ዘጋድድን ሰላምን ምርግጋእን ንምርግጋጽ ንዝካየድ ዘሎ ጻዕርታት ዘዳኽምን ከም ዝኾነ ወቒሶም። ኣብዚ ውሳነ ህሞት ኩሎም ወገናት ሓላፍነቶም ከልዕሉ፣ ንዝተበጽሐ ስምምዕ ምቁራጽ ተኹሲ ንምጽናዕ ክሰርሕ፣ ከምኡውን ንዝካየድ ዘሎ መስርሕ ከዳኽም ዝኽእል ስጉምቲ ካብ ምውሳድ ክሕየቡን ንሕውየትን ዳግመ ህንጸትን ዝምችእ ኩነታት ክፈጥሩን እቶም ሚኒስተራት ብተወሳኺ ኣተሓሳሲቦም። ንሳቶም ኣስዒቦም፣ ብመሰረት ኣህጉራዊ ሕግን ውሳኔታትን ባይቶ ጸጥታ ሕቡራት ሃገራትን ኣብ መሰል ርእሰ ውሳነ ህዝቢ ፍልስጤም ዝተሰረተ ፍትሓውን ዘላቕን ሰላም ምርግጋጽ ኣገዳሲ ምዃኑ ገሊጾም። እስራኤል ኣብ ወርሒ ሕዳር 2025 ምስ ፍልስጤማዊ ምንቅስቓስ ሓማስ ንዝበጽሐቶ ስምምዕ ምቁራጽ ተኹሲ ን1450 ግዜ ከም ዝጠሓሰቶ ጸብጻባት ይሕብሩ። ድሕሪ እቲ ስምምዕ ኣብ ወሽመጥ ቃዛ ብዘካየደቶ ንልዕሊ 110 መዓልታት ዝቐጸለ መጥቃዕትታት ዝበዝሑ ቆልዓ ሰበይቲ ዝርከብዎም ኣስታት 550 ሰባት ከም እተቐትሉን ልዕሊ 1400 ከም ዝቖሰሉን እዩ ዝግለጽ። ኣባል ሃገራት ኣፍረይትን ለኣኽትን ነዳዲ ማለት ኦፔክን መሻርኽተንን ኣብ ፍርያት ክገብርኦ ንዝጸንሓ ወሰኽ ክውንዝፍኦ ምዃነን ኣፍሊጠን። ስዑዲ ዓረብ፣ ሩስያ፣ ዒራቕ፣ ሕቡራት ኢማራት ዓረብ፣ ኩዌት፣ ካዛኪስታን፣ ኣልጀርያን ዖማንን ዝርከበአን ኣባል ሃገራት ትማሊ 1 ለካቲት ብማንዛ ኣብ ዘካየድኦ ኣኼባ ነቲ ውሳኔ ከም ዝወሰዳ እዩ ዝግለጽ ዘሎ። እቲ ናይ ምቁራጽ ስጉምቲ ክሳብ ወርሒ መጋቢት 2026 ከም ዝጸንሕ ዝሓበራ እተን ሃገራት፣ ኣብ ኩነታት ዕዳጋ ተመርኪሱ ግን ክቀያየር ከም ዝኽእል ገሊጸን። ኣባል ሃገራት ኣፍረይትን ለኣኽትን ማለት ኦፔክን ሩስያን እትርከበን መሻርኽተንን ንመጠን ፍርያት ነዳዲ ካብ ወርሒ ሚያዝያ 2025 ጀሚረን ወርሓዊ ክውስኻሉ ከም ዝጸንሓ ጸብጻባት የረድኡ። እተን ሸሞንተ ሃገራት ተወሳኺ ስጉምትታት ንምውሳን ዝመጽእ 1 መጋቢት ኣኼባ ከካይዳ መደብ ተታሒዙ ኣሎ። ክቡራት ተኸታተልትና፣ ዜና ንምዝዛም ኣርእስቲ ክንደግም። ማሕበር ሓካይም ኤርትራ መበል 27 ዓመታዊ ጉባኤ ብምቅናዕ ሓድሽ ፕረዚደንትን ፈጻሚት ሽማግለን መሪጹ። ኣብ ዓሰብ ኣብ ኣገዳስነትን መምርሒታትን ካዳስትራዊ ምዝገባ ዘተኮረ ኣስተምህሮ ተዋሂቡ። ኣብ ዞባ ዓንሰባ ትካላት ንድሕነትን ጥዕናን ሰራሕተኛታት ቀዳምነት ክህባ መዘኻኸሪ ቀሪቡ። ላዕለዋይ ሃይማኖታዊ መራሒ ኢራን ኣሜሪካ ኣብ ልዕሊ ሃገሩ እተካይዶ መጥቃዕቲ ጠንቂ ዞባዊ ግጭት ከም ዝኸውን ኣጠንቂቑ። ሸሞንተ ሃገራት እስላም ነቲ እስራኤል ኣብ ወሽመጥ ጋዛ ትፍጽሞ ዘላ ምጥሓስ ስምምዕ ምቁራጽ ተኹሲ ብትሪ ኮኒነን። ኣባላት ሃገራት ኦፔክን መሻርኽተንን ኣብ ፍርያት ክገብርኦ ንዝጸንሓ ወሰኽ ክውንዝፍኦ ምዃነን ኣፍሊጠን። ክቡራት ተኸታተልቲ፣ ሓፈሻዊ ናይ ሰዓት ዜና ኣብዚ ፍጸም፣ ምስ ተርፉ መደባትና ንሓድገኩም። ብወገነይ ብሩኽ መዓልቲ።